مصحف إيوب معرف شمونته دحرزي بلدادوس بعل شوحا خمزي إلو ملسه كسع معازيخا ازي اتناجر قال أفخاخه خصام عازيو خم نفاس أولو زخون እግዚአብሔር ዶ ፍትሒ ያቀይንን እዩ እቲ ኩሉ ዝኽእል ኣምላክኸ ንጽድቂ ዶ ይጠውየ እዩ ደቅኻ ንእግዚአብሔር በዲሎም እንተ ነይሮም ንስውን ኣብ ኢድ በደሎም እንተ ደርቦዮም ንስኻ ግና ሕዚ ናብ እግዚአብሔር እንተ እትግስግስ ነቲ ኩሉ ዝኽእል ኣምላኽ ምሕረት እውን እንተ ትልምኖ ንጹህን ቅንዑን እንተ ኮይንካ ብሓቂ ምእንታኻ ክነቅሕ እዩ ንናይ ጽድቅኻ መንበሪ እውን ከሳኽዕልኻ እዩ ጅማረኻ ንእሽን እኳ እንተኾነ ፍጻሜኻ እምብዛ ዝበዝሐ ክኸውን እዩ እስቲ ነቶም ቀደም ዝሓለፉ ትውልዲ ጠይቆም ነቲ ኣቦታቶም ዝፈለጥዎ ድማ ኣስተብህሎ ንሕና ዝኾነ ዘይንፈልጥ ትማሊ ዝተወለድና ኢና መዓልትታትና ኣብ ምድሪ ከም ጽላሎት እየን ንሳቶም ዝምሁርኻን ዝነግሩኻን ካብ ልቦንኦም ቃል ኣውፂኦም ዶ ኣይኮኑን ረግረግ ኣብ ዘይብሉ ቦታ ዶ ሰልሰላይ ዓቢ እዩ ማይ ኣብ ዘይብሉኸ ሰቲ ዶ ይልምልም ንሱ ብለምለሙ እንተሎን እንተይተበቆሰን ቅድሚ ኩሉ ሳዕሪ ይነቅጽ እቶም ኩሎም ንእግዚአብሔር ዝርስዕዎ ድማ ፍጻሜኦም ከምኡ እዩ ተስፋ እቲ ዝንጉዕ እውን ይጠፍእ ተስፍኡ ይቋረጽ እምነቱ እውን ከም ሰፈር ሳሬት ይኸውን ንሱ ንቤቱ ይድግፎ ግና ኣይቆመሉን ይሕዞውን ግና ኣይጸንዐሉን ንሱ ብፀሓይ ይልምልም ጨናፍሩ ኣብ ልዕሊ ኣታኽልቲ ይወጽእ ኣብ ዙርያ እኩብ እምኒ ሰራውሩ ይሰድድ ኣብ መንጎ ኣእማን ከዓ ስፍራ የዳሉ ካብ ቦትኡ እንተጠፍአ ኣይረኣኹኻን ኢሉ ይክሕዶ እንሆ መንገዲ ደስታኡ ከምኡ እዩ ካልኦት እውን ካብቲ መሬት ይበቕሉ እንሆ እግዚአብሔር ንቁንዕ ሰብ ኣይድርብዮን እዩ ንኢድ ሓጢአተኛታት እውን ኣየበርትዕን እዩ ገና ንኣፍካ ብስሓቕ ንኸናፍርኻ እውን ብዕልልታ ክመልኦ እዩ እቶም ዝጸልኡኻ ሕፍረት ክኸደኑ እዮም ድንኳን እቶም ክፉኣት ከዓ ክጠፍእ እዩ መጽሓፈ ኢዮብ ምዕራፍ 9 ድሕርዚ ኢዮብ ከምዚ ኢሉ መለሰ ከምኡ ምዃኑስ ብርግጽ እፈልጥ እየ ግና ሰብ ኣብ ቅድሚ እግዚአብሔር ከመይሉ ጻድቕ ክኸውን ይኽእል ሰብ ምስ እግዚአብሔር ክማጎት እንተደለየ ካብ 1000 ነገር ንሓደ እኳ ክምልስ ኣይምኽኣለን ነይሩ ንሱ ልቡ ጥበበኛ ሓይሉ እውን ዓብዪ እዩ ተቃዊምዎስ ዝሰለጦመን እዩ ንሱ ንእምባታት እንተይፈለጡ ይነቕሎም ብብርቱዕ ቁጥዑኡ እውን ይገላብጦም ንሱ ንምድሪ ካብ ቦታኣ የናውፃ ኣዕማዳ እውን የንቀጥቅጡ ንሱ ንፀሓይ ይእዝዛሞ ኣይትበርቕን ንኸዋኽብቲ እውን ይሓትሞም ንሱ በይኑ ንሰማያት ዘርግሖ ኣብ ልዕሊ ማዕበል ባሕሪ ከዓ ይኸይድ ድቢ ንዝበሃል ኮኸብን ኣርዮ ንዝበሃል ኮኸብን ንሸውዓተ ከዋኽብትን ወገን ደቡብ ንዘለዉ ማሕደሪታት ከዋኽብቲ ዝፈጠረ ንሱ እዩ ንሱ ዘይምርመሩን ዓበይቲ ነገራትን ይገብር ቁጽሪ ዘይብሉ ተኣምራት እውን ይገብር እንሆ ንሱ እንተመጸኒ ኣነ ኣይሪኦን መሊሱ እንተሓለፈኒ እውን ኣየስተብህሎን እንሆ ንሱ ቐልጢፉ እንተመንጠለ መን ክኽልኽሎ ይኽእል ንውኡኸ እንታይ ትገብር ኣለኻ ክብሎ ዝኽእል መን እዩ እግዚአብሔር ንቁጥዑኡ ኣይምልሶን እዩ ኣብ ትሕቲኡ እቶም ንረዓብ ዝሕግዙ ክዋረዱ እዮም እምበኣርከስ ክምልሰሉ ቃለይ እውን ኣብ ቅድሚኡ ክመርጽ ዝኽእል ኣነ መን እየ ጻድቕ እንተዝኸውን ንፈራድየይ ምሕረት ደኣምለመንክዎ እምበር ኣይምመለስኩሉን ጸዊዐዮ እንተዝምልሰለይ እኳ ንድምፀይ ጽን ከም ዝበለ ኣይመኣመንኩን ንሱ ብንፋስ ኣውሎ ወቕዐኒ ብዘይ ምኽንያት ድማ ንቑስለይ የብዝሖ ንሱ ምረት ደኣ የጽግበኒ ኣሎ እምበር ክትንፍስ ኣይሓደገንን ብሓይሊ እንተኾይኑ ንሱ ሓያል እዩ ብፍርዲ እንተኾይኑ ከዓ ግዜ ዝውስን መን እዩ ጻድቕ እንተዝኸውን እኳ ኣፈይ ይወቕሰኒ
ፍጹም እንተዝኸውን እውን ዓማጺ ምገበረኒ ነይሩ። ኣነ ፍጹም እየ፣ ግና ብዛዕባ ነፍሰይ ግዲ የብለይን፣ ንህይወተይ እውን እንዕቓ ኣለኹ። እዚ ኩሉ ሓደ እዩ። ስለዚ ንፍጹማንን ንሓጣንን ብሓደ የጥፍኦም እብል ኣለኹ። መቕሰፍቱ ቀልጢፉ እንተቐተለ ንሱ ብፈተና እቶም ንጹሃት የላግጽ። ምድሪ ኣብ ኢድ ሓጣን ተዋሂባ ኣላ፣ ገጽ እቶም ፈራዶ እውን ሸፈነ። ንሱ እንተዘይኮይኑ ደኣ መን እዩ? መዋእለይ ካብ ጐያይ ሰብ ይቕልጥፋ፣ ጽቡቕ ነገር እንተይረኣያ ድማ ይሃድማ ኣለዋ። ንሳተን ከም ቅልጥፍቲ ጀልባ ሸምበቆ ዝበልዖ ክምንጥል ከም ዝውንጨፍ ንስሪ ይሓልፋ። ኣነ ሓዘነይ ረሲዐ ገጸይ ኣብሪሄ ክሕጐስ ደኣ እንተበልኩ ንጹህ ከም ዘይትገብረኒ ኣነ እፈልጥ ኣለኹ እሞ ካብ ኩሉ መከራይ እፈርሕ ኣለኹ። እምበኣር ከም በደለኛ ዝቝጸር እንተ ደኣ ኾይነ ስለምንታይ ደኣ ንኸንቱ ዝደክም? ብማይ በረድ እንተ ዘሕጸብ ኣእዳወይ እውን ኣጸቢቐ እንተ ዘጽር እኳ ንስኻ ኣብ ውሽጢ ዓዘቕቲ ተስጥመኒ፣ ክዳውንተይ እኳ ይጽየፈኒ። ንሱ ከማይ ሰብ ስለ ዘይኮነ ኣይምልሰሉን፣ ክማጎቶ እውን ኣይኽእልን እየ። ኢዱ ኣብ ልዕሊ ኽልቴና ዘንብር ዳኛ ኣበይ እሞ ኣብ መንጎና ኸም ተረኸበ? በትሩ ኻባይ የርሕቕ፣ ግርማ እውን ኣየፍረሐኒ፣ ክናገር እውን ኣይምፈራሕክዎን ነይረ። ኣነ ግና ብባዕለይ ከምኡ ኣይኮንኩን። መጽሓፈ ኢዮብ ምዕራፍ 10 ነፍሰይ ንህይወተይ ሰልከየታ፣ ስለዚ ጥርዓነይ ብቁዘማይ ከስምዕ እየ፣ ብምረት ነፍሰይ ድማ ክዛረብ እየ። ንእግዚአብሔር ከምዚ ክብሎ እየ፣ ኣይትፍረደኒ፣ ብምንታይ ትኹንነኒ ከም ዘለኻ ንገረኒ። ክተጨንቕን ንስራሕ ኢድኻ ክትንዕቕን ንምኽሪ ኹፉኣት ሰባት ክተብርህስ በኣኻ ጽቡቕ ድዩ? ዓይንኻ ከም ዓይኒ ሰብ ድዩ? ወይ ከም ኣረኣያ ሰብ ዲኻ እትርኢ? መዓልትታትካ ከም መዓልትታት ሰብ ድየን? ዓመታትኻ ከም ዓመታት ወዲ ሰብ ድየን? ስለምንታይ ደኣ ሓጢኣተይ እትምርምር ብበደለይ ከዓ እትከታተለኒ ዘለኻ? ኣብ ልዕሊ እዚ እውን በዳሊ ከም ዘይኮንኩ ንስኻ ትፈልጥ ኢኻ። ካብ ኢድካ ዘናግስ ከም ዘየለውን ንስኻ ትፈልጥ ኢኻ። ኣእዳውካ ቀረጻኒ ሰራሓን እውን፣ ሕዚ ግና ክተጥፍአኒ ትደሊ ኣለኻ። ከም ጭቃ ከም ዝለወስካኒ ዘክር፣ ሕዚ ደኣ ስለምንታይ ናብ ሓመድ ክትምልሰኒ ትደሊ ኣለኻ? ከም ጸባዶ ኣየፍሰስካንን ከም ርግኦስ ኣየርጋእካንን ዲኻ? ቆርበትን ስጋን ኸደንካኒ፣ ብዓጽምን ጅማትን ኣገጣጠምካኒ፣ ሕይወት ሃብካኒ፣ ሕያዋይነትካ ድማ ኣርአኻኒ። ምክንኻንካ ንመንፈሰይ ሓለዎ። ነዞም ነገራት እዚኣቶም ኣብ ውሽጢ ልብኻ ሓባእኻ። ሓሳብካ እዚ ከም ዝነበረ ፈሊጠ ኣለኹ። ሓጢኣት እንተገበርኩ ንስኻ ትምልከተኒ፣ ካብ ሓጢኣተይ እውን ንጹህ ኣይትገብረንን። ሓጥእ እንተኾንኹ ወይለይ፣ ጻድቕ እንተኾንኹ እውን ርእሰይ ከቕንዕ ኣይኽእልን። ውርደት ተመላእኹ፣ መከራይ እውን ርኢ ኣለኹ። ርእሰይ ልዕል እንተዘብል ድማ ከም ኣንበሳ መሃደንካኒ። መሊስካ ኣብ ልዕለይ ነቲ ዘደንቕ ሓይልኻ መርአኻ። ኣብ ልዕለይ ሓደስቲ መሰኻኽር መቆምካለይ። ንቑጥዓኻ ኣብ ልዕለይ መብዛሕካዮ፣ ጭፍራ ኣብ ልዕሊ ጭፍራ መወሰክኻለይ። ንምንታይ ደኣ ካብ ማህፀን ኣውፃእኻኒ? ኣበይ እሞ ዓይኒ እንተይረአየኒ ሞይተ እንተዝኸውን ከም ዘይነበረም ኾንኩ። ካብ ማህፀን እውን ናብ መቃብር ምተወሰድኩ ነይረ። መዓልቲታት ሕይወተይ ውሕዳት ዶ ኣይኮናን? ስለዚ ናብታ ዘይምለሰላ ቦታ ቅድሚ መኻደይ ናብ ምድሪ ጸልማትን ጽላልሞትን፣ ከም ጸልማት ናብ ዝጸልመተት፣ ስርዓት ናብ ዘይብላ ናብ ጽላልሞት፣ ብርሃና ከም ጸልማት ናብ ዝኾነ ምድሪ እንታይ ከድኩ? ቁሩብ ምእንቲ ደስ ክብለኒ ሕደገኒ። መጽሓፈ ኢዮብ ምዕራፍ 11 ድሕሪ እዚ ሶፋር በዓል ናዕማ ከምዚ ኢሉ መለሰ፣ ነዚ ኩሉ በዝሒ ቃላት እዙይ ዶ ምላሽ መሃብ ኣይግብኦን እዩ? ወይ ከዓ ተናጋሪ ሰብ ዶ ከም ጻድቕ ይቝጸር እዩ?
ትምክሕትኻ ንሰብዶ ስቅ የብሎ እዩ እንታ ኣድላጊጽካስ ዘሕፍረካ ዶ የለን ንስኻ ትምህርተይ ዝተጻረየ እዩ ኣብ ቅድሚ ዓይንኻ እውን ንጹህ እየ ትብል ኣለኻ ኣበይ እሞ እግዚኣብሔር እንተ ዝዛረበካ ኣባኻ እውን ከንፈሩ እንተ ዝኸፍት ኣበይ እሞ ናይ ጥበብ ምስጢራት ካብቲ ዘሎ ዕጽፊ ምዃኑ እንተ ዝግለጸልካስ እግዚኣብሔር ንኃጢአትካ ካብ ዝግባእ አንኢሱ ከም ዝኸፍለካ ንፈለጥካ ንዕሙቕ ነገራት እግዚኣብሔር ክትምርምር ዶ ትኽእል ኢኻ ንምልኣት እቲ ኩሉ ዝኽእል ኣምላክኸ ክትምርምሮ ዶ ትኽእል ኢኻ ካብ ሰማይ ልዕል ይብል እንታይ ክትገብር ትኽእል ካብ ሲኦል እውን ይዓሙቕ እንታይ ክትፈልጥ ትኽእል መጠኑ ካብ ምድሪ ይነውሕ ካብ ባሕሪ እውን ይሰፍሕ ንሱ እንተሓለፈ እንተዓፀወን ጉባኤ እውን እንተኣከበ መን ክኽልክሎ ይኽእል ንሱ ነቶም ከንቱ ዝኾኑ ሰባት ይፈልጦም ዓመፅ እናረኣየ እውን ስቅ ኢሉ ኣይምልከትን ግናኸ ዓሻ ሰብ ምስትውዓል ካብ ዝመሃር ዒሎ ኣድጊ በረኻ ሰብ ኮይኑ ክውለድ ይቐልል ኢዮብ ኣብ ቅድሚ ኣምላኽ ልብኻ ኣቕንዕ ኣእዳውካ እውን ናብኡ ዘርግሕ ኣብ ኢድኻ ዓመፃ እንተሃልዩ ኣርሕቆ ኣብ ቤትካ እውን ግፍዒ ኣይተንብር ሽዑ ብሓቂ ብዘይ ሕፍረት ገጽኻ ክተቕንዕ ኢኻ ጽኑዕ ትኸውን እምበር ኣይትፈርሕን ኢኻ ሽዑ ንመከራኻ ክትርስዖ ኢኻ ከም ዝሓለፈ ውሕጅ ክትሓስቦ ኢኻ ህይወትካ ካብ ቀትሪ በሊፃ ክትበርህ እያ ጸልማት እኳ እንተኾነ ከም ጊሓት ይኸውን ተስፋ ስለ ዘለካ እውን ተኣማሚንካ ክትነብር ኢኻ ኣብ ዙርያኻ ተመዓዱ ብህድኣት እውን ክትዓርፍ ኢኻ ዘፍርሕ ዘይብልካ ክትድቅስ ኢኻ ብዙሓት እውን ልመና ካቕርቡልካ እዮም ኣዒንቲ ክፉኣት ግና ክጽልምታ እየን ዝሃድሙሉ እውን ይስእኑ ተስፋኦም ድማ ንነፍሶም ምሕላፍ እዩ መጽሓፈ ኢዮብ ምዕራፍ 12 ድሕሪዚ ኢዮብ ከምዚ ኢሉ መለሰ እምበኣር ብሓቂ ንስኻትኩም ኣውራታት ሰባት ኢኹም ጥበብ እውን ምሳኻትኩም ክትመውት እያ ግና ኣነ እውን ከማኻትኩም ኣእምሮ ኣለኒ ካባካትኩም ዝነኣስኩ ኣይኮንኩን ከምዚ ዝበለ ነገር ዘይፈልጥከ መን እዩ ኣነ መስሓቂ ብፀቱ ከም ዝኾነ ሰብ ኮይነ ኣለኹ ንእግዚኣብሔር ዝጸዋዕኽዎ ንሱ እውን ዝመለሰለይ ኣነ እየ ጻድቕን ፍጹምን ዝኾነ ሰብ መላገጺ ኾነ ብሓሳብ እቲ ኣብ ምቾት ዝነብር ሰብ መከራ ዝተነዓቐ እዩ ግና እግሩ ከንደልህጾ ተዳልዩ ኣሎ ቤት እቶም ኸተርቲ ብድሓን ይነብር ኣሎ እቶም ንእግዚኣብሔር ዘቖጥዕዎ እውን ብህድኣት ይነብሩ ኣለዉ እግዚኣብሔር ንኹሉ ኣብ ኢዶም ኣምጺኡሎም ኣሎ ግና ንእንስሳት ጠይቕዎን እሞ ክምህራኹም እየን ንዕዋፍ ሰማይ እውን ጠይቕዎን ክነግራኹም እየን ወይ ከዓ ንምድሪ ጠይቕዋ እሞ ክትምህረኩም እያ ነቶም ኣብ ባሕሪ ዘለዉ ዓሳታት እውን ጠይቕዎም እሞ ክነግሩኹም እዮም ኢድ እግዚኣብሔር እዚ ከም ዝገበረ ካብዚኣቶም ዘይፈልጥ መን እዩ ነፍሲ ኩሎም ህያዋንን እስትንፋስ ኩሉ ወዲ ሰብን ኣብ ኢዱ እያ ከምቲ መልሓስ ንምግቢ ዘስተማቕር እዝኒ ድማ ነቓል ዝፈልየዶ ኣይኮነን ጥበብ ኣብ ሽምግልና ምስትውዓል እውን ኣብ ነዊሕ ዕድመ ይርከብ ጥበብን ሓይልን ኣብ እግዚኣብሔር ኣሎ ምኽርን ምስትውዓልን ድማ ናቱ እየን እንሆ ንሱ የፍርስ መሊሱ ዝነድቕ ከዓ የለን ንሱ ንሰብ ይዓጾ ዝኸፍቶ እውን የለን እንሆ ንሱ ንማያት ይኽልክሎም ንሳቶም እውን ይነጽፉ ከፊቱ እንተሰደዶም ድማ ንምድሪ ይዕለቕልቕዋ ሓይልን ጥበብን ናይ እግዚኣብሔር እየን እቲ ዝስሕትን ዘስሕትን ናቱ እዮም ንሱ ንመማኸርቲ ፍልጠቶም ይሕድጎም ንፈረቱ እውን ሰነፋት ይገብሮም ናይ ነገስታት እስራት ይፈትሕ ንሕቖኦም ድማ ብመዕጠቒ ይኣስር ንሱ ንካህናት ቀንጢጡ ይሰዶም ንሓያላት ድማ ይግልብጦም ንዘረባ እቶም እሙናት የፍርስ ንሽማግለታት ምስትውዓል የሕድጎም ኣብ ልዕሊ ኣሕሉቕ ንዕቐት የፍስስ ንሓያላት እውን ዕጣቖም የፍትሖም
ንዕሙቕ ነገር ካብ ጸልማት ይቐልዕ ንጽላል ሞት እውን ናብ ብርሃን የውጽኦ ንኣሕዛብ ልዕል ልዕል የብሎም መሊሱ ኸዓ የጥፍኦም ንኣሕዛብ የብዝሖም መሊሱ ድማ የፍልሶም ንሕሉቕ ኣሕዛብ ምድሪ ጥበቦም የሕድጎም መንገዲ ብዘይብሉ ምድረ በዳ ኾለል የብሎም ንሳቶም ብርሃን ሲኢኖም ኣብ ጸልማት ሃሰስ ይብሉ ንሱ እውን ከም ሰካራማት ሰንከልከል ከም ዝብሉ ይገብሮም መጽሓፈ ኢዮብ ምዕራፍ 13 እንሆ ነዚ ሁሉ ዓይነይ ረአየት እዝነይ እውን ሰሚዓ ኣስተውዓለቶ ነቲ ንስኻትኩም እትፈልጥዎ ኣነ እውን እፈልጦ እየ ካባኻትኩም ድማ ኣይንእስን እየ ግና ነቲ ሁሉ ዝኽእል ኣምላኽ ክነግር እደሊ ኣለኹ ምስ እግዚኣብሔር ክዋቀስ እደሊ ኣለኹ ንስኻትኩም ብሓሰት ለበጥቲ ኢኹም ኩልኻትኩም ዘይትጠቕሙ ሓኪማት ኢኹም ኣረ ስቕ ምባል እኳ እንተ ትኽእሉ እዚ ንኣኻትኩም ከም ጥበብ ምተቖጸረልኩም ነይሩ ሕዚ እውን ምጉተይ ስምዑ ንምጉት ከናፍረይ እውን ኣድምፁ ንእግዚኣብሔር ብቓል ዓመፃ ክትከላኸልሉ ምእንታኡ ኢልኩም ከ ብምትላል ክትዛረቡ ዲኹም ንኡ ኣድልዎ ክትገብርሉ ዲኹም ንእግዚኣብሔር ክትጣበቕሉ ዶ ትደልዩ ኣለኹም ንሱ እንተዝምርምረኩም ጽቡቕ ዝኾነልኩም ዶ ይመስለኩም ኣሎ ወይ ከዓ ከምቲ ንሰብ እተላግጽሉ ንኡ እተላግጽሉ ዶ ይመስለኩም ብስውር ንገጽ ሰብ ኣድልዎ እንተገበርኩም ንሱ ብግልጺ ክዘልፈኩም እዩ ዕቤቱ ዶ ኣየፍረሐኩምን እዩ ግርምኡ ኸ ኣየውድቐኩምን ድዩ ምስላታትኩም ምስላ ሓመድ እዮም ዕርድታትኩም እውን ዕርድታት ጭቃ እዮም ስቅበሉ ክናገር እውን ሕደጉኒ ዝወረደ ይውረደኒ ስጋይ ብስነይ እሕዝ ኣለኹ ንህይወተይ እውን ኣብ ኢደይ ኣንብር ኣለኹ እንሆ እንተቐተለኒ እኳ ንኡ ብትዕግስቲ ክጽበእ እየ ግና መንገደይ ኣብ ቅድሚኡ ከጽንዕ እየ ግብዝ ሰብ ኣብ ቅድሚኡ ደው ክብል ኣይኽእልን እዩ እሞ ንሱ መድኃኒት ክኾነኒ እዩ ንነገረይ ተግህኩም ስምዕዎ ንምስክርነተይ እውን በእዛንኩም ኣዳምጽዎ እንሆ ንነገረይ ኣዳልየዮ ኣለኹ ጻድቅ ኮይነ ከም ዝርከብ እውን እፈልጥ እየ ምሳይ ዝፋረድ መን እዩ ሕዚ ኣነ ስቕ እንተበልኩ ክመውት እየ ኦ ኣምላኽ እዘን ክልተ ነገራት ጥራሕ ኣይትግበረለይ ሽዑ ኣነ ካብ ቅድሚ ገጽካ ኣይስወርን እየ ኢድካ ኻባ የርሕቕ ግርማኻ እውን ኣየደንግጸኒ ድሕርዚ ንስኻ ጸውዐኒ ኣነ እውን ክምልስ እየ ወይ ኣነ ክዛረብ ንስኻ መልሰለይ በደለይን ኃጢአተይንስ ክንደይ ዝኣክል እዩ እስኪ በደለይን ኃጢአተይን ኣፍልጠኒ ንምንታይ ንገጽኻ ኻባይ እትኽውሎ ንምንታይ ከ ኸም ጸላኢኻ እትርእየኒ ንዝረገፈ ቆጽሊ ዶ ተጨንቕ ኣለኻ ወይ ከዓ ንዝነቐጸ ሓሰር ዶ ትሳጎጎ ኣለኻ ዝመረረ ነገር ጽሒፍካለይ ኢኻ እሞ ኃጢአት ንእስነተይ እውን ተውርሰኒ ኣለኻ ንስኻ ንእጋረይ ብመቑሕ ተኣስረን ንብዘሎ ኣካይዳይ እውን ትቋመቶ ንኣሰር እግረይ መለለይ ትገብረሉ ኣለኻ ኣነስ በስቢሱ ከም ዝጠፍእ ነገር ብልዒ ከም ዘበላሸዎ ክዳን ኮንኩ መጽሓፈ ኢዮብ ምዕራፍ 14 ኩሉ ካብ ሰበይቲ ዝውለድ ሰብ ዘመን ሕይወቱ ቁሩብ መዓልቲ እዩ መከራ እውን ዝመልኦ እዩ ከም ዕንበባ ይዕንብብ እሞ ይረግፍ ከም ጽላሎት ይሃድም ኣይጸንዕን እውን ኣብ ልዕሊ ከምዚ ዝመሰለ ሰብ ዶ ኣዓይንትኻ ትኸፍት ኣለኻ ክፍረድከ ናብ ቅድሜኻ ዶ ተቕርበኒ ኣለኻ ካብ ርኹስ ነገርከ ንጹህ ክወፅእ ዶ ዝኽእል ኣሎ ሓደ እኳ ዝኽእል የለን ዕድመ ሰብ ውሱን እዩ ቁጽሪ ኣዋርሑ እውን ኣባኻ እዩ ክሓልፋ ዘይኽእል ደረት እውን ወሰንካሉ ንሱ ከም በዓል ውዕለት መዓልቱ ክሳዕ ዝፍጽም ክዓርፍስ ቁርብ ካብኡ ዘወር በል ኦም ተስፋ ኣለዎ እንተ ተቖርጸ እኳ መሊሱ ይጥጥዕ ውልደታቱ እውን ኣይውዳእን ስሩ ኣብ መሬት እንተኣረገ ጉንዱ ድማ ኣብ መሬት እንተሞተ ብጠሊ ማይ ይጥጥዕ
ከም ሓድሽ ተኽሊ ኮይኑ እውን ጨናፍር የውፅእ ሰብ ግና ይመውት እሞ ይጋደም ሰብ እውን ነፍሱ ይህብ ንስኸ ኣበይ ኣሎ ማይ ካብ ውሽጢ ባሕሪ ይሃልቕ ሩባ እውን ይንእስን ይደርቅን ሰብ ድማ ደቂሱ ኣይትስእን ሰማያት ክሳዕ ዝሓልፉ ኸቶ ኣይነቅሕን ካብ ድቃሱ እውን ኣይትስእን ኣበይ እሞ ቁጥዓኻ ክሳዕ ዝሓልፍ እንተ ትስውረኒ ኣብ መቓብር እንተ ትሓብአኒ መዓልቲ ቆፀራ እንተ ትውስነለይ እሞ ብድሕሪኡ እንተ ትዝክረኒ ብሓቂ ሰብ ምስ ሞተ ተመሊሱ ዶ ህያው ይኸውን እዩ ዘመን ምሕዳሰይ ክሳዕ ዝመጽእ ኩሉ ዘመን ሰልፈይ ብትዕግስቲ ምተጸበኹ ነይረ ንስኻ ምጸዋዕኻኒ ኣነ እውን መመለስኩልካ ነይረ ነቲ ግብሪ ኢድካ ምናፈቅካዮ ነይርካ ሕዚ ግና ንስጉምተይ ትቖጽሮ ኣለኻ ንሓጢኣተይ እውን ትከታተሎ ኣለኻ ምትሕልላፈይ ኣብ ውሽጢ ኸረጢት ተሓቲሙ እዩ ንሓጢኣተይ እውን ለቢጥካዮ ኣለኻ እምባ እንትወድቕ ይጠፍእ ኮክሒ እውን ካብ ቦትኡ ይፈልስ ከምቲ ማያት ንእማን ዝፍሕቖ ውሕጂ እውን ንሓመድ ምድሪ ዝጉሕጉሖ ከምኡ ከዓ ንስኻ ንተስፋ ሰብ ከንቱ ትገብሮ ንስኻ ንሓዋሩ ተሸንፎ ንሱ ድማ ይሓልፍ ንትርኢቱ ትልውጦ ንኡ እውን ትሰዶ ደቁ እንተኸበሩ ኣይፈልጦን እንተሓሰሩ እውን ኣየስተውዕሎን እዩ ንስጋኡ እቲ ናይ ባዕሉ እዩ ዝስምዖ ነፍሱ እውን ብዛዕባ ርእሱ ተሓዝን